ዝሓለፈ ዓመት ውድድር ኣብ ቅድም ብሽክለታ ዓለም ሓድሽ ምዕራፍ ዝገንጸለ ተቐዳዳማይ እንተ ኣሎ ኮይኑ ኣባል ኢንተርማርሼ ኤርትራዊ ቢንያም ግርማይ እዩ። ቢንያም ግርማይ ኣብቲ ንኻልኣይ ግዜ ዝተኻፈሎ ቱር ደ ፍራንስ ሰለስተ ናይ መድረኽ ዓወታት ኣብ ርእሲ ምምዝጋቡ ንናይ ነጥቢ ዕዉት ናይቲ ውድድር ንእትወሃብ ቀጠልያ ማልያ እውን ክዕወተላ ክኢሉ እዩ። ኣብቲ ውድድር ድማ ናይ ፈለማ ጸሊም ኣፍሪቃዊ ናይ መድረኽ ዓወት ቱር ደ ፍራንስ ዝተጓናጸፈን ናይ ፈለማ ኣፍሪቃዊ ንናይ ነጥቢ ቀጠልያ ማልያ ናይቲ ዝዓበየ ውድድር ብሽክለታ ዓለምና ዝኾነ ቱር ደ ፍራንስ ዝተዓወተ ፋልማይ ተቐዳዳማይ ብምዃን ድርብ ክብረ ወሰናት እዩ ተጎናጺፉ። ቢንያም ድሕሪ እቲ ናይ ቱር ደ ፍራንስ ተኣምራታዊ ዓወቱ ንዝበለጸ ተቐዳዳማይ ኣብ ዝዕደል ሽልማት ቬሎ ዲኦር ዝተሓጽየ በኹሪ ኣፍሪቃዊ ብምዃን ድማ ካልእ ሓድሽ ክብረ ወሰን ሰኒዱ። ቢንያም ኣብቲ ሽልማት ብዝኣከቦም 25 ነጥቢ ድማ ሻድሻይ ተርታ ክሕዝ በቒዑ። ቢንያም ግርማይ ብኣዳለውቲ ላትሮፒካለ ኣሚሳ በንጎ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ፣ ቢንያም ግርማይ ብኣዳለውቲ ላትሮፒካለ ኣሚሳ በንጎ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ ካብ 2020 ክሳብ 2022 ኣከታቲሉ ንሰለስተ ዓመታት ዝተዓወተሉ ብሕታዊ ተቐዳዳማይ እዩ። ብዘይካዚ ቢንያም ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ምምዝጋቡ ስዒቡ ምስታ 2022 ኣብ ጂሮ ዲ ኢታልያ ዝተጎናጸፋ ናይ ፈለማ ናይ ግራንድ ቱር ዓወቱ ዛጊት ኣብ ኣርባዕተ ናይ ግራንድ ቱር መድረኻት ተዓዊቱ ኣሎ። ኣቐዲሙ ብሰለስተ ዓወታት ግራንድ ቱር ብደቡብ ኣፍሪቃዊ ሮበርት ሃንተር ተታሒዙ ዝነበረ ብዙሕ ዓወታት ኣፍሪቃውያን ኣብ ግራንድ ቱር ዝብል ክብረ ወሰን እውን ቢንያም ናብ ናይ ውልቂ ሕሳቡ ከሰጋግሮ በቒዑ እዩ። ቢንያም ኣብ ዝሓለፉ ሰለስተ ዓመታት ብቁጽሪ ብርክት ዝበሉ ናይ ወርልድ ቱር ዓወታት ኣመዝጊቡ እዩ። ገለ ካብኣቶም ንምጥቃስ ዝኣክል ኣብ 2022 ገንት ወቨልገምን ትሮፊዮ ኣልኩድያን ተዓዊቱ ኣሎ። ኣብ 2023 መድረኽ ኣብ ዙር ስዊዝ፣ ዝሓለፈ ዓመት ኣብ ሳርፍ ኮስት ክላሲክ፣ ኣብ ሰርኪት ፍራንኮ ቤልጅየም ዝኣመሰሉ ዓበይቲ ናይ ክላሲክ ናይ መድረኽ ውድድራትን ናይ መድረኽ ዓወት ዝሰነደ ንቅድድም ብሽክለታ ኣፍሪቃ ናብ ካልእ ምዕራፍ ዝወሰደ ተቐዳዳማይ እዩ። ቢንያም ግርማይ ክልተ ኣብ ቱር ደ ፍራንስ ክልተ ድማ ኣብ ጂሮ ዲ ኢታልያ ብምስታፍ ዛጊት ኣብ ንኡስ ዕድሚኡ ኣብ ኣርባዕተ ናይ ግራንድ ቱር ውድድራት ተሳቲፉ ኣሎ። ቢንያም ድሕሪ እቲ ናይ ቱር ደ ፍራንስ ግዜኡ ንሃገራዊት ጋንታ ኤርትራ ወኪሉ ኣብቲ ኣብ ፓሪስ ፈረንሳ ዝተኻየደ ኦሎምፒክ ብምስታፍ ኦሎምፒካዊ ተቐዳዳማይ ዝብል ናይ ነፍሲ ወከፍ ተቐዳዳማይ ሕልሚ ዝኾነ ማዕረግ ረኺቡ እዩ። ኣብዚ ናይ ውድድር ዓመት ኣብ 25 ውድድራት ዝተኻፈለ ቢንያም ግርማይ ኣብ ኣርባዕተ ውድድራት ካልኣይ ተርታ ብምሓዝ ኣብዚ ዓመት 775 ናይ UCI ነጥቢ ኣኪቡ ኣሎ። ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተዓዘብትና? ሎሚ ኣብ ዝፈለመ መበል 112 ውድድር ቱር ዲ ፍራንስ ወይ ድማ ዙር ፈረንሳ ኣባል ኢንተርማርሼ ኤርትራዊ ቢንያም ግርማይ ካልኣይ ደረጃ ክሕዝ ክኢሉ ኣሎ። ነዚ ብዝምልከት ድማ ሓጺር ሞያዊ ትንተንኡ ክህበና ኣሰልጣኒ ጋንታ ሰምበል ከምኡ ድማ ሃገራዊት ጋንታ ብሽክለታ ኤርትራ ዮናስ ዘካርያስ ሓላባይ ናብዚ ናብ ስቱድዮ ዓዲመ ኣለኹ። ዮናስ፣ ስለቲ ግዜኻ ኣዚና ነመስግነካ። ከምዚ ኣቐዲመ ዝገለጽክዎ ሎሚ ኣብ ዝፈለመ ዙር ፈረንሳ መበል 112 ውድድር ቢንያም ግርማይ ናይ ፖድያም ዓወት ወይ ድማ ካልኣይ ደረጃ ክሕዝ ክኢሉ ኣሎ። ብሓፈሻ እዛ ዝወዓለት ቀዳመይቲ መድረኽ ከመይ ተዓዚብካያ? ኣሚር፣ ኣነ እውን ብጣዕሚ የመስግነካ። ኣብዚ ናይ ሓጎስ መዓልቲ ምርኻብና ከኣ ናይ ብሓቂ ዮሃና ክብል ደሊ። በዚ ኣጋጣሚ ንሓፋሽ ህዝቢ ኤርትራ ናይ ብሓቂ ዮሃና ክብሎም ይደሊ። ምኽንያቱ ሎማዓንቲ ቀሊል ዓወት ኣይኮናን ኣመዝጊብና። ቢንያም ዝሰርሖ ስራሕ ሎማዓንቲ ናይ ብሓቂ ዓቢ ታሪኽ እዩ። ምኽንያቱ ዓሚ ከምዚ ሕጂ ዳርጋ ኣብቲ ውድድር ኣይኣተናን ነርና። ሕጂ ግን ካብ መጀመርትኡ ተወዳዳሪ ኮይኑ ምምጽኡ፣ ብሉጽ ዓወት ብምምዝጋቡ ከኣ ናይ ብሓቂ ናይ ሎማዓንቲ ብሉጽ ስራሕ ሰሪሑ ብሉጽ ዓወት ብምምዝጋቡ ከኣ ናይ ብሓቂ ዝድነቕ ነይሩ ሎማዓንቲ። ሕራይ፣ ምናልባት ቢንያም ከምዚ ሎማዓንቲ ኣብ ዝተኻየደት ቀዳመይቲ መድረኽ ኣብ ናይ ሞንጎ ኣብ ዝነበረት ናይ ቅጽበታዊ ውድድር ወይ ድማ ኢንተርሚድየት ሳልሳይ ደረጃ ብምሓዝ 15 ነጥቢ በኹር ነጥቢ እዩ ክእክብ ክኢሉ። ኣብ መወዳእታ ድማ፣ ኣብ መወዳእታ 17 ኪሎ ሜተራት ኣብ ዝተፈጥረት ጉጅለ እውን ናብታ ጉጅለ ክጽንበር ክኢሉ እዩ። ብሓፈሻ ተራ ወይ ድማ ቢንያም ግርማይ ናብታ ጉጅለ ዝተጸንበረሉ መንገዲ ከመይ ምገለጽካዮ? እወ፣ ቢንያም ሎማዓንቲ እንድሕር ርኢናዮ ብሙሉእ እንተን ክጥቀመለን ዝወዓለ ሲስተም ዝበለፀ ሲስተም ነይሩ። ኣብቲ ዘየድልዮ ቦታ ኣብ ማእኸል ይኸውን ነይሩ። ልክዕ መጥቃዕቲ ኣብ ዘድልዮ ወይ እሱ ኣብ ክወፀሉ ዝግብኦ ቦታ ከዓ ኣብቲ ናይ ብሓቂ ክህልዎ ዘለዎ ቦታ ይመፅእ ነይሩ። ስለዚ ቢንያም ሎማዓንቲ እሱ ከምኡ ስለ ዝገበረ እዩ ኣብቲ ናይ ኢንተርሜድያ ብዘይ ጋንትኡ ሳልሳይ ክወፅእ ርኢናዮ። ኣብቲ ናይ መጨረሻ ከዓ ብዘይ ዝኾነ ይኹን ሓጋዚ ከዓ ካልኣይ ክወፅእ ርኢናዮ። ልዕሊ ኩሉ ናይ ቢንያም ናይ ሎማዓንቲ እቲ ዘሐጉሰካ ካብቲ ናይ ቅድሚ ሕጂ ፍልይ ብዝበለ ኣገባብ ንበይኑ ብዘይ ጋንትኡ ሓገዛት ኣብቲ ናይ ብሓቂ ክህልዎ ዘለዎ ቦታ ክዕወተሉ ዝኽእል ቦታ ይርከብ ብምንባሩ ካብ ኩሉ ሓደጋታት ክወፅእ ርኢናዮ። ሎማዓንቲ ምውዳቕ ነይሩ፣ ሰለስተ ኣርባዕተ ግዜ ምውዳቕ ነይሩ። ተወሳኺ ከዓ ኣብ መጨረሻ ዝተገብረ ዮናስ ቪንጌጋርድ ዝገበሮ መጥቃዕቲ ቢንያም ኣብ ውሑስ ቦታ ስለ ዝፀንሐ ምስ በዓል ሚላር ካብ ምቑራፅ ድሒኑ ማለት እዩ። ኣብቲ ናይ ዓወት ቦታ ብምፅንሑ ከዓ ነዚ ዓወት እዚ ክረኽቦ ክኢሉ። ስለዚ ቢንያም ሎማዓንቲ ልዕሊ ኩሉ ልዕሊ እቲ ስርሑ ሎማዓንቲ ኣብ ፖዚሽን ወይ ከዓ ቦታ ኣብ ምሓዝ ዝነበሮ ብቕዓት ናይ ብሓቂ ኣነ ንኢደዮ ውዒለ ሎማዓንቲ። ራይ ምናልባት ኣብታ ዝተፈጥረት ጉጅለ ዕዉት መድረኽ ያስፐር ፊሊፕሰን ሓሙሽተ ደቂ ጋንትኡ ምስኡ ሓዊስካ ሓሙሽተ ኣባላት እዮም ነይሮሞ። ቢንያም ግርማይ ግን ብሕታዊ ኣባል ኢንተርማርሼ ኣብታ ዝሃደመት ጉጅለ እዩ ነይሩ። ኢንተርማርሼ ምናልባት ኣገልግሎታ ንቢንያም ከም ናይ ዝሓለፈ ዓመት ትህቦ ብዘይምህላዋ ናይ ዝሓለፈ ዓመት ጌጋታታ ትደግሞ ዘላ ዶ ኮይኑ ይስምዓካ? እወ፣ ምኽንያቱ ከም በዓል ቢንያም ዝመሰሉ ተፃወትቲ ሒዝካ እንድሕር ኣቲኻ ንዕኦም ኣቃላጠፍቲ ዘይምግባርካ ኣነ ኣይተራየንን። እንታይ እዩ ዕላምኦም? ንብሕጂ ድዮም ተዓቂቦም ዋላ እንታይ እዩ ነይሩ እቲ ዕላምኦም ከማን ዋላ ሓንቲ ኣይተረዳእንን። ምኽንያቱ እቲ ሒዞሞ ዘለዉ ፕላን እንታይ ዓይነት ፕላን ሒዞም ኣትዮም ዘለዉ ከይፈለጥካሲ ብዙሕ ክትንትን ስለ ዘይትኽእል። ቢንያም ሎማዓንቲ እንድሕር ርኢናዮ ካብ መጀመርታ እስካብ መጨረሻ ንበይኑ ኢና ርኢናዮ። ንበይኑ ኣብ ውሑስ ቦታ ይኸውን ነይሩ። በንጻሩ ኣብተን ናይ ካልኦት ጋንታታት ኣቃላጠፍቲ እንዳተጸግዐ እዩ ዝመጽእ ነይሩ። ስለዚ ኢንተርማርሼ ብጣዕሚ ኣሰካፊት በዚ ናይ ሎማዓንቲ ዝረኣኽዎም ማለት እዩ። ኣብ ልዕሊ ቢንያም ብጣዕሚ ኣሰካፊት። ምኽንያቱ ካብ ሕጂ ተደይ ተቓሊሶምሉ እዘን 10 መዓልቲ ናይ ሹኳ ውድድር መዓስ እዩ እሞ ቢንያም ነጥቢ ከዋህልል? መዓስ እዮም ከ ክሰርሕሉ? ዓቐበታት ምስ ተጀመረ ወይ ዝበርትዐ ፀወታ ምስ ተጀመረ እዚ ሽዑ ክሰርሕሉ፣ ሓንሳእ ተኸሲርካ ከዓ ከሲርካ ቀሊል ነገር ኣይኮነን። ስለዚ ኢንተርማርሼ ሒዛቶ ደላ ፕላን ምናልባሽ ኣብቲ ዳሕረዋይ ድያ ከተርእየና፣ ኣብቲ ትርር ዝበለ ግዜ ድያ ትርር ዝበለ ስራሕ ከተርእየና፣ ዋላ ኣብቲ መጀመርታ ይርእዮም ነይረስ፣ ዋላ እንድሕር ኩሉ ርኢናዮም፣ ብድሕሪት ዝቁረፁ ተቐዳደምቲ ነይሮም ስዋዕ ካብ ሕጂ ከምዚ ኮይኖም ደኣ ገለ ትብል። ምኽንያቱ እቲ ስፒድ ክቕልጥፍ ከሎ ንሳቶም ከዓ ንድሕሪት ይመፁ ነይሮም። ስለዚ እንታይ ሒዛ ብቕዓት ሒዛ ኣላ ኣነ ኣይተረዳእትንን። ናይ ሎማዓንቲ ግን በንጻሩ ቢንያም ካብቲ ናይ ቅድሚ ሕጂ ክእለቱ ንላዕሊ ክእለትን ብስለትን ወሲኹ መፅዩ። ኣበይ ክኾን ኣለዎ፣ እንታይ ክገብር ኣለዎ፣ ብዘይ ኣቃላጠፍቲ ከምዚ ካብ ገበረ ኣቃላጠፍቲ ኣብ ዘለዎ ጋንትኡ እንድሕር ደኣ ሓጊዛቶ ከዓ ዝለዓለ ውፅኢት ከምፅእ ምዃኑ ከዓ ኣይጠራጠርን እየ ማለት እዩ። ሬናስ ምናልባት ገምጋም ዕድመ ጋንታ ኢንተርማርሸ 25.5 ዓመት እዩ። እዚ ኣሃዝ ድማ ነታ ጋንታ ኣብ ናይ ሎሚ ዓመት ዙር ፈረንሳ እታ ዝነኣሰት ጋንታ ይገብራ ማለት እዩ። ምናልባት ነዛ ጋንታ ገዳይም ተቐዳደምቲ ኣብ ዙርያ ጥርኒፋ ብዘይምህላዋ ነዚ ዓይነት ጌጋታት ኣብ ቀረባ ዘላ ኮይኑ ዶ ይስምዓካ? እወ፣ ምኽንያቱ እንድሕር ከም በዓል ቢንያም ዝኣዝመሰሉ ተኣሽሙ ተቐዳደምቲ ኣለዉኻ፣ ናይ ሹካ ተቐዳደምቲ፣ ነዞም ተቐዳደምቲ እዚኣቶም ንዕኦም ዝመስሉ ኣቃላጠፍቲ ክትቅርበሎም ናይ ግድነት እዩ። ምኽንያቱ እንድሕር ኣብ ቀጠልያ ማልያ ኣተኲርካ ትሰርሕ ኣለኻ፣ ብምልእታ እታ ጋንታስ ንቀጠልያ ማልያ ጥራሕ ክትሰርሕ ክትክእል ኣለዋ። ዝተፈራረቐ ሓሳባት ክህልወካ የብሉ ወይ ከምዚ ናይ በዓል ኢማራት UAE ናይ ዓቐበት ጥራሕ ስለ ዝኾኑ ናይ ሹኳ ተቐዳደምቲ ስለ ዘይብሎም ብምሉኦም ኣብቲ ናይ ሹኳ ኣቃላጠፍቲ እዮም ማለት እዩ። ንቢንያም ከዓ እንድሕር ንቀጠልያ ማልያ ኢላ ትኣቱላ ኮይና ንዕኡ ዝመስሉ ተፃወቲ ክትቅርበሉ ወይ ካብ ካልኦት ክለባት ክትገዝኣሉ ክትግደድ ክትክእል ኣለዋ። ምኽንያቱ ምናልባሽ ናይ ባጀት ሕፅረት ክኸውን ይኽእል ወይ ዘለዋ ዓቕሚ እንታይ ይመስል እቲ ናይዚ ዓመት እዚ ሒዛቶ ዘላ ስለ ዘይንፈልጦ፣ ግን ንዕኡ ዝመስሉ ንቢንያም ዝመስሉ ኣቃላጠፍቲ ኣምፅያ ንቢንያም ናብቲ ቅድሚት ክሰርዖ ተዘይክኢላ ካብቲ ዓሚ ዝረኸበቶ ውፅኢት እውን ክትሕረም እያ ማለት እዩ። ምናልባት ካብዛ ርእሲ እዚኣ ከይወፃና ኢንተርማርሼ ከምዚ ኣቐዲምካ ዝገለፅካዮ ካብተን ንቀጠልያ ማልያን ከምኡ ድማ ናይ መድረኽ ዓወትን ናብ ቱር ደ ፍራንስ ዝኣትዋ ጋንታታት እየን። ኣብ ዝሓለፉ እዋናት ብዙሓት ጋንታታት ከምዚ ዓይነት ተመሳሳሊ ዕላማ ሒዘን ክኣትዋ ተዓዚብና ኢና። ንኣብነት ናይ በዓል ማርክ ካቨንዲሽ፣ ናቶም ኣቀላጠፍቲ ድማ ከም በዓል ቶኒ ማርቲን፣ ጆርጅ ሄኒኬፕ ዝበሃሉ ግድን ምስኦም የሰንዩ እዮም። ኣብ ኣልፕሲን ተመፂና እውን ሎማዓንቲ እዛ መድረክ ጆባእ ድበሎ ቫንደርፖል እዩ። ኢንተርማርሼ ከም በዓል ቫንደርፖል ዝኣመሰሉ ነቲ ናትካ ቮላቺስታ ወይ ድማ ናይ ሽኳ ተቀዳዳማይ ኣብ ሕንፃፅ ከብፅሕ ዝኽእል ተቀዳዳማይ ዓጢቓ ብዘይምህላዋ ነቲ ጥርዚ ብቕዓት በፂሕዎ ዘሎ ናይ ቢንያም ግርማይ ክባኽን ይኽእል ዶ? እወ፣ ዋጋ ከኽፍሎ እዩ። ምክንያቱ ሎማዓንቲ ዋላ በዛ ናይ ሎማዓንቲ ውፅኢት ተሪእናስ ቫንደርፑል ድሃርሞ ዝነበረ ስፒድ ቢንያም ክበፅሖ ይከኣለን። ቢንያም ስለ ዘይበፅሖ እዩ ፔንደርሰን ኣብ ጥቕኡ ኣብ ረትኡ ስለ ዝፀንሐ ተበጊሱ። ሕጂ እታ ጋብ እያ ዋጋ ክፊላቶ ንቢንያም እምበር ኣብ ድሕሪኡ ነይሩ ምሽ። ሕጂ እታ ቢንያም ክኸፍላ ዝመፀ ብፀግዒ ፀግዒ ተሲእዋ ዝመፀ ዋጋ እታ ቫንደርፑል ሓይሉ ከይወድቕ ከሎ ስለ ዝኾነት ዋጋ ክፊላቶ። ስለዚ ከም በዓል ቫንደርፑል እንድሕር ረኺብካ እሞ ኣብ ሞቶ ሮታ ሒዝካ ደይኮድኪ ትብልን ኢኻ። ራይ ምናልባት ቢንያም ተደጋጋሚ ኣብ ግዜ ቅፅበታዊ ውድድር ዝጥቀመሉ ቦታ ምሓዝ ብየማናይ መስመር ወይ ድማ ፀግዒ ናይቲ መጋረዲ እዩ እሞ ቢንያም ግርማይ ኣብዞም ዓበይቲ መድረኻት ዝሕዞ ቦታ ማዕረ ክንደይ እዩ ዓወት ካብ ምምዝጋብ ዋጋታት ዘኽፍልዎ ዘለዉ? እዚኣ ተደጋጋሚ ኩሉ ግዜ ንኩልና ተሰቅቐና እያ። ምክንያቱ ቢንያም ኩሉ ግዜ ብየማናይ ሸነኽ ብፓሬል ተፀጊዑ እዩ ዝመፅእ። እዚኣ ከዓ ተደጋጋሚ ይደግም ኣሎ። ኣብኡ ከዓ ዝበዝሑ ተፃወትቲ ክወድቁ ንሪኦም ኢና። ፓሬል ሃሪሞም ፔዳል ንእሽተይ ፓሬል ተንኪፎም ክወድቁ ንሪኦም ኢና። ስለዚ ቢንያም እዛ ብፀግዒ ምምፃእ ሓደ ዓቕሊ ፅበት ክትከውን ትኽእል እያ። ምክንያቱ ኣቃለጠፍቲ ስለ ዘይብሉ እታ ዝረኽባ ናይ መሽለኺት ቦታ ብኣኣ ስለ ዝኾነት ብኣኣ ክመፅእ ይግደድ ከይህሉ ይብል ኣነ። ተዘይኮይኑ ግን እታ ዝወፀላ ዘሎ ብጣዕሚ ኣሰካፊት እያ። ብዙሕ ግዜ ክወድቁ ርኢናዮም ኢና። ካቨንዲሽ ኣብ ፅቡቅ ቁመና ከሎ ምስ ፒተር ሳጋን ቦላታ ክገብሩ ተዳፋፊኦም ፓሬል ሃሪሙ እዩ ተሰይሩ ካብ ውድድር ወፂኡ። ስለዚ ቢንያም እዛ ድሕዛ ዘሎ ናይ ፀግዒ ፀግዒ ምምፃእ ንዓይ ብጣዕሚ እያ ኣሰካፊት። እንተዝቕይራ እውን ዝያዳ ተመራፂ ምኾነ። ግን ንኽቕይራ ከዓ ከምዚ ንብሎ ዘለና ኣቃለጠፍቲ ክህልወሎም ቦታት ሒዞም ናይ ብሓቂ ዘምፅዎ ሰባት ከዓ ክረክብ ክኽእል ኣለዎ። ስለዚ ምናልባሽ ናይ ዓቕሊ ፅበት እንዳተሸግሸገ እንዳተሓብአ ዝመፀላ መገዲ ኮይና ትስምዐና እዩ። ራየናስ በዚ ቢንያም ዘመዝገቦ ዓወት ወይ ድማ ካልኣይ ደረጃ ኣብ ከተማ ስነ ስርዓት ናይ ሓጎስ ፀኒሑ ነይሩ እሞ ኣባላትና ዮናታን ዕብዮ ከምኡ ድማ ዙቤር ስዒድ ዝለኣኹልና ሓፂር ቪድዮ ክህሉ እዩ። ክቡራት ተዓዘብቲ ኣብ ከተማ ኣስመራ ዝፀንሐ ፅምብል ናይ ዓወት ቢንያም ግርማይ ምክንያት ብምግባር ሓፂር ቪድዮ ክህልወና እዩ። ተመሊስና ክንምለስ ኢና። He was on the front very early at the stage, and since then it looks like it's been a bit of a suffer. ከምዚ ክትዕዘቦ ዝፀናሕኩም ናይ ዝሓለፈ ዓመት ደስታ እውን ገና ይቕፅል እዩ ዘሎ። ካብዚ ብምቕፃል ድማ ብቁፅሪ ቴሌፎናት 12 24 54 ከምኡ እውን 12 24 54 ብምድዋል ኣብዛ ሎሚ ዝወዓለት መድረኽ ዘለኩም ሓሳባት ከተካፍሉና ትኽእሉ ኢኹም። የናስ ናብ ኣርእስትና ክንምለስ፣ ምናልባት ቢንያም ግርማይ ዝሓለፈ ዓመት ካብ ብዙሓት ወገናት ግምት ከይተዋህቦ እዩ ኣብ ቱር ደ ፍራንስ ሰለስተ ናይ መድረኽ ዓወት ከምኡ ድማ ቀጠልያ ማልያ ክዕወት ክኢሉ። እቲ ዝሓለፈ ዓመት ዘይተዋህቦ ግምት ናብ ዓወት ብኸመይ ከብቅዖ ክኢሉ? ኣብዚ ሎሚ ዓመት ከ ጋንታታት ግድን እየን ከምቲ ዓዋቲ ቀጠልያ ማልያ ከም ናይ ዝሓለፈ ዓመት ከም ምዃነን መጠን እቲ ቀዳማይ ዕላማ ዝገብሮ ቢንያም ግርማይ እዩ። ስለዚ ጋንታታት ንቢንያም ግርማይ ዕላማ ገይረን ክኣትዋ ክሳብ ዝበልና ናይ ዓወት መንገዱ ብኸመይ ክፅሎ ክእል? እወ፣ ኩሉ ግዜ ህልውናኻ እንድዩ እቲ ንዓወት ዘብቅዓካ። ቢንያም ህልውንኡ እዩ ከምዚ ዓይነት ደረጃ ኣብፂሕዎ። ዓሚ ኣብ ጋንትኡ ካልኣይ ናይ ሽኳ ተቐዳዳማይ ኮይኑ እዩ ኣትዩ። ሎሚ ዓመት ግን በንጻሩ ቀዳማይ ኮይኑ እዩ ኣትዩ። ዓሚ ግምት ከይተዋህቦ ከምዚ ዓይነት ቦናስ ሂብና። ዓሚ ግን እንድሕር ርኢናዮ ቁሩብ ናይ ሽኳ ተቐዳደምቲ ኣብቲ ብዝተፈላለየ ምኽንያት ውድድር ዘቋረጹሉ ነይሩ። ሎሚ ዓመት ኩሎም እዞም ናይ ሽኳ ተቐዳደምቲ ካብ ሓሙሽተ ሽዱሽተ ዘይበዝሑ ኣዝዮም መተሃላለኽቲ፣ ረቀቕቲ ናይ ሽኳ ተወዳደርቲ ኣለዉ። ስለዚ ኣብዚ ናይ ሎሚ ዓመት ከምዚ ዓይነት ናይ ሽኳ ሓያላት ተቐዳደምቲ ተቐሪቦም እንዳሃለዉ፣ ከምዚ ኣቐዲምና ዝበልናዮ፣ በንጻሩ ኸኣ ኢንተርማርሼ ንቢንያም ከቀላጥፉ ዝኽእሉ ሓያላት ተቐዳደምቲ ዘይምቕራባ ኸኣ ዝያዳ ንቢንያም ሎሚ ዓመት ካብቲ ዋጋ ዘኽፍሎ ኮይኑ ይስምዓኒ ኣነ። ምኽንያቱ ቢንያም ካብቶም ኣብ ታርጌት ኣትዩ ዘሎ፣ ብጋዜጠኛታት ይኹን ብተጻወትቲ ብጋንታታት ኣብ ዓይኒ ኣትዩ ዘሎ፣ ካብቶም ክዕወቱ ልዑል ግምት ዝተዋህቦም ተጻዋታይ። ከምዚ እንድሕር ኮይኑ ሕጂ ንቢንያም ክከታተልዎ ናይ ግድነት እዩ ማለት እዩ። ንቢንያም ከምዚ ኮይኖም እንዳተኸታተልዎ ከለዉ ንቢንያም ተውፅእ ደቀላጥፉ ዘይምህላዎም ከኣ እቲ ሓደ ዝያዳ ዝዓበየ ስክፍታ ዝፈጥረልካ ነገር እዩ። ስለዚ ካብቶም ተፈራሕቲ ተቐዳደምቲ ግን ከኣኒ ሓጋዚ ዘይብሉ ተቐዳደምቲ ብምዃኑ ከኣ ነቲ ዓወቱ ኣብ ሕቶ ምልክት ይእትዎ ማለት እዩ። ራይናስ፣ ከምዚ ብተደጋጋሚ ክንብሎ ዝጸናሕና፣ ቢንያም ናይ ዝሓለፈ ዓመት ተዓዋቲ ቀጠልያ ማልያ፣ ከምኡ ድማ ተዓዋቲ ሰለስተ መድረኻት ቱር ደ ፍራንስ እዩ። እዚ ዓወታት እዚ ሒዝዎ ናብዚ ናይዚ ዓመት ውድድር ይኣቱ ምህላዉ ጸቕጢ ድዩ ክፈጥረሉ ወላስ ምንቕቓሕ? ዝያዳ ከም ተዓዘብኩ ኣነ ምንቕቓሕ ፈጢሩሉ። ምኽንያቱ ቢንያም ክገብሮ ከም ዝኽእል ወሲኑ እዩ። ምኽንያቱ ዓሚ ርእይዎ እዩ፣ ክስዕር ከም ዝኽእል፣ ኣዝዩ ሓያል ተቐዳዳማይ ክኸውን ምዃኑ፣ ተፈራሒ ምዃኑ ንገዛእ ርእሱ ነቲ ሞራል ናቱ ሓፍ ኣቢልዎ እዩ፣ ኣበሪኽዎ እዩ። ምኽንያቱ ካልኦት ተጻወቲ እንድሕር ደኣ ከምልኹኻ ጀሚሮም፣ እቲ ፍናን ናትካ ሓፍ ስለ ዝብል፣ ምስ ሙሉእ ፍናኑ እዩ ኣትዩ ዘሎ ቢንያም። እንድሕር ደኣ ርኢናዮ ሎማዓንቲ፣ ቅድሚ ሕጂ ገይርዎ ዘይፈልጥ፣ ካብ ቦታ ናብ ቦታ ናይ ምንቅስቃስ ቦታ እንዳመረጸ፣ እንዳተንቀሳቐሰ፣ ባዕሉ እንዳመጸ፣ ንባዕሉ ቮላታ እንዳገበረ፣ ርእሰ ምርኮሳ ኣብ ነብሱ ገይሩ እዩ ዝጻወት ዘሎ። ስለዚ እዚ እቲ ዝዓበየ ጸጋ ወኒንዎ ዘሎ ወይ እቲ ዝዓበየ ክእለትን ሓቦን ሰኒቕዎ ዘሎ ቢንያም እዩ። ስለዚ ነዚ ሒዙ ናይ ብሓቂ ድሕሪ ሕጂ እቲ ዝሓየለ፣ ምኽንያቱ ዓሚ ከምኡ ኢልና ነርና፣ ብሕጂ እዩ ፍረ ናይ ቢንያም ብሕጂ ኢና ንሪኦ ኢልና ነርና። ሕጂ ቢንያም ካብዚ ተመርኪሱ እቲ ተፈራሒ ተጻዋታይ፣ ድሕሪ ሕጂ እኮ ዝኾነ ተጻዋታይ ኣየፍርሖን እዩ። ምኽንያቱ ክወዳደርዎ ክስዕርን ክስዕርን ምዃኑ ይፈልጥ እዩ። ክሰዓር እየ ጥራሕ ኢሉ ግን ስክፍታታት ኣይፈጥረሉን እዩ። ንኽስዕር ኢሉ ስለ ዝኣተወ። ስለዚ ኩሉ ግዜ ዕላማ ናይ ቢንያም ንቐዳማይ ንኽስዕር ስለ ዝኾነ፣ እንድሕር ሕጂ ንድሕሪት ክምለስ ኢለ ኣነ ፈጺመ ኣይጠራጠርን እየ። ሙሉእ ሙሉእ ኣብ ልዕሊ ቢንያም እምነት ኣለኒ ድሕሪ ሕጂ። ቢንያም ካብ ዘይዕወት፣ ናይ መድረኽ ዓወት ካብ ዘየመዝግብ 360 መዓልታት፣ ሎሚ 359 መዓልታት ተቖጺሩ ኣሎ። ምስ ሎሚ 360 መዓልታት ኮይኑ ኣሎ። ኣብዚ ዓመት፣ ውድድር ዓመት ቢንያም ኣብ ሽዱሽተ ውድድራት ካልኣይ ደረጃ ክሕዝ ክኢሉ ኣሎ። ናብ ዙር ፈረንሳ ናይ መድረኽ ዓወት ከየመዝገበ ምእታዉ ኣብ ውድድራቱ ዝህልዎ ኣሉታዊ ጽልዋ ከመይ ምገለጽካዮ? እወ፣ ሕጂ እንታይ ኢና ኣብዚ ክነመዛዝኖ ደስ ዝብለና ኣነ፣ ቢንያም ኣብ ከመይ ዓይነት ልምምድ ነይሩ? ንኣብነት ቢንያም ኣብ ሰዓት ኣብ ሽኳ 75 ኪሎ ሜትር ኣብ ሰዓት እንድሕር ዝሃርም ነይሩ፣ ቢንያም ነዚ 75 ናብ 78 ወይ 80 ኪሎ ሜትር ኣብ ሰዓት ንኽሃርሞ ዝገብሮ ዝቐነየ ልምምዳት ለውጢ ክገብር ክኽእል ኣለዎ። ሕጂ ኣብ ከምዚ ዓይነት ልምምድ እንድሕር ተጸሚዱ ቀንዩ፣ ቢንያም እቲ ናቱ ሓይሊ ወይ እቲ ናቱ ክእለት ክወርድ ናይ ግድነት እዩ። ምኽንያቱ ተደጋጋሚ ካብቲ ዓቕሙ ንላዕሊ ክኸይድ ስለ ዝቐነየ። ሕጂ ኣብቲ ዘዕርፈሉ ግዜ ወይ ከዓኒ ኣብቲ ናይ መጨረሻ እንዳጎደለ እንዳጎደለ ብቕዓቱ እንዳስተኻኸለ ምስ መጸ ሕጂ ኢና ንሪኦ። ቢንያም ሕጂ ንኣብነት ቢንያም ብ75 እንድሕር ስዒርዋ፣ ቢንያም ሎሚ ዓመት እንድሕር ብ78 ወይ ብ80 ካልኣይን ሳልሳይን ደረጃ ወፂኡ፣ ቢንያም ናይ ብሓቂ እዩ ወሲኹ ዘሎ። ሕጂ እቲ ካልኣይ ምውፅኡ ጥራሕ ዘይኮነስ ብክንደይ ፔር ኣዋር ነቲ ውድድር ስዒርዎ ኢና ክንርኢ ዘለና። ምኽንያቱ ክንደይ ነይሩ ብቕዓቱ፣ ብክንደይ ዝስዕር ነይሩ፣ ሕጂ ከዓ ክንደይ ኣሎ ብቕዓቱ፣ ብክንደይ ይስዕር ኣሎ። ኣንቶይ ተሪኢኻዮ 53 ንህቦ ነይሩ እቲ ኮመንታተር። ንክልቲኦም 53 ንህቦም ነይሩ። ሕጂ 53 እንድሕር ዝሃርም ነይሩ ቢንያም፣ ሕጂ ክንደይ እዩ ክሃርም? ሕጂ ምኽንያቱ ንበዓል ፔደርሰን ክስዕር እንተኮይኑ ወይ ዓብላሊ ተፃዋታይ እንድሕር ክኾን ኮይኑ እቲ ግዜ ናቱ ሓፍ ክብል ኣለዎ። እቲ ዝያዳ ክመፅእ ክእል ኣለዎ። ሕጂ 55፣ 56 ክመፅእ ክእል ኣለዎ። ኣብዚ ንክመፅእ ሕጂ ዝያዳ ትሬን ነድልዮ። ዝያዳ ትሬን ኣብ ዝገብረሉ፣ ዝያዳ ፃዕሪ ኣብ ዝገብረሉ ግዜ ከዓ ብቕዓቱ ክጎድል ናይ ግድነት እዩ። ምኽንያቱ ዝያዳ ሃልኪ ስለ ዘሎ። ነዚ ዝያዳ ሃልኪ ሽዑ ኣብቲ መጨረሻ ውድድር እንዳኣተወ ዕረፍቲ እናምጻእካ ክትከይድ ከለኻ ከዓ እቲ ባላንስ ናትካ እናተመዓራረየ እናተመዓራረየ ይመጽእ። ሕጂ እቲ ናይ ብሓቂ ቮላታ ናይ ቢንያም ኣብቲ ክገብሮ ዝቐነየ ዘይኮነስ ኣብዚ ሕጂ ኢና። ምኽንያቱ ኣብቲ ክገብሮ ዝቐነየ ናይ ክላሲክ ጸወታ ወይ ናይ ሓደ መዓልቲ ናይ ክልተ መዓልቲ ጸወታታት ነብሱ ንኽመዝን እዩ ዝኣትዎ ነይሩ እምበር ናይ ግድነት ውድድር ክስዕሮ ኢሉ ኣይኮነን ዝኣትዎ ነይሩ። ምኽንያቱ ታርጌቱ ቱር ደ ፍራንስ ስለ ዝኾነ። ቅድሚ ምጅማር ጸወታ ቢንያም ግርማይ ናይ ቀጠልያ ማልያ ሎሚ ዓመት ክደግማን ዘይክደግማን ምስ ተሓተተ ክኸብድ ከም ዝኽእል ናይ መድረኽ ዓወት ምምዝጋብ ግን ልዕሊ እኹል ምዃኑ እዩ ገሊጹ እሞ ምናልባት ኣብዚ እንታይ ሓሳብ ኣለካ? እዋ፣ ይሰማምዑ እየ ኣነ። ምኽንያቱ ሎሚ ዓመት በዓል ሚራል፣ በዓል ፔደርሰን፣ በዓል ፊሊፕሰን ሲ ቀለልቲ ተጻወቲ ይኮን። ፊሊፕሰን ሲ ምስ መን ወፅእ ኣሎ ንሕልና ቫንደርፑል ኣሎ ቅድሚ። ቫንደርፑል ዘለዎ ውድድር ማለት ከዓ እቲ ዝሓየለ ኣቀላጣፊ ካብ ቅድድም ብሽክለታ ናይ ዓለምና እቲ ዝሓየለ ኣቀላጣፊ ዝያዳ ልዕሊ እቶም ስፕሪንተራት ዝኽፈል ተቐዳዳማይ ንኸምኡ ጥራሕ እዩ ዝመፅእ፣ ንኽሱ ስዕር ኣይኮነን፣ ነቶም ዝስዕሩ ከቀላጥፍ እዩ ዝመፅእ። ስለዚ ከምዚኦም ዓይነት ኣብ ዘለውዎ ውድድር ቢንያም ስክፍታታት ክገብር ናይ ግድነት እዩ። ኣነ ግን ተፀቢየ ነይረ። ሎማዓንቲ እታ ቅድሚ ሕጂ ቀዳማይ ዝወፀላ ምስ ሚላርን ኣብዚአን ክልቲአን ናይ መድረኽ ዓወት ከመዝግብ እዩ ዝብል ዳርጋ 100% ሲ ኣለኒ፣ ተስፋታት ኣለኒ። ምናልባት ዝሓለፈ ዓመት ኣብ ናይ ቀጠልያ ማልያ ቅልስ ኣብ መንጎ ቢንያም ግርማይን ያስፐር ፊሊፕሰንን እዩ ዝተሓፅረ ነይሩ። ኣብዚ ናይ ሎሚ ዓመት ውድድር ግን ኣዝዮም ሓያላት ስሙያትን ተቐዳደምቲ ቀሪቦም ኣለዉ ማለት እዩ። ገለ ካብኣቶም ጆናታን ሚላን ሎሚ ዓመት 10 መድረኻት ዝተዓወተ እዩ። ከምኡ እውን ቤልጅማዊ ቲም ሜርለር ሸውዓተ መድረኻት ዝተዓወተ እዩ። ስለዚ ቢንያም ናይ ዝሓለፈ ዓመት ክብሩ ንምዕቃብ እንታይ ብድሆታት እዩ ከጋጥሞ ካብ ናይ ዝሓለፈ ዓመት ብዝተፈለየ? እዋ፣ ዝያዳ ከምቲ ዝበልኩኻ ኣሚር፣ ኣብዚ ምህላው፣ ዓሸሩ ኣብዚ ምህላው ተፈራሒ ተፃዋታይ ብምዃኑ፣ እቲ ዝኸበረ ተፃዋታይ ብምዃኑ ቢንያም እቲ ሒዝዎ ዘሎ ክብሪ፣ ክብሩ ክጎድል ኢለ ኣይሓስብን ኣነ። ክብሩ እንዳወሰኸ ተዘይከይዱ ክብሪ ኣይጎድልን እዩ። ምኽንያቱ ኩሉ ግዜ ተቐዳዳማይ ስለ ዝኾነ ክስዕርን ክሰዓርን ናይ ግድነት እዩ። ቢንያም ኣብዚ መድረኽ እዚ ክልተ መድረኽ፣ ሓደ መድረኽ እንድሕር ደኣ ሂብና ንዓነ ብጣዕሚ ዓብዪ ንዓይ፣ ካብ መጠን ንላዕሊ ዓብዪ። ምኽንያቱ ኣብቲ ዝሓየለ ውድድር፣ እቲ ዝሓየለ ተቐዳደምቲ ናይ ሽኳ ዘለዎ ውድድር ተፀሚዱ ስለ ዘሎ ኣብዚ ዓወት ምርካብ ማለት ቀሊል ነገር ኣይኮነን፣ ብጣዕሚ እዩ ዓብዪ። ምኽንያቱ ዋላ ብደረጃ ብኩሉ መምዘኒታት ክትሪኦ ከለኻ፣ ሓንቲ መድረኽ እንተ ሂብኒ ንዓይ ከም ዮናስ ማለት እዩ። ኩልና ቀጠልያ ማልያ ንምነ ኢና፣ ከምቲ ናይ ዓሚ ዓወታት ንምነ ኢና። ግን ሓንቲ መድረኽ እንድሕር ስዒርልና ቢንያም 100% ቴንኪዩ ኢልና ክነመጉሶ እዩ ዝግባኣና። ራይ፣ ምናልባት ኣብ ናይ ነጥቢ ውድድር ክሳብ ንዘረብ ክሳብ ዝሃለና ኣብ መወዳእታን ከምኡ ድማ ኣብ መንጎን እዩ እቲ ነጥብታት ዝዕደል። መብዛሕትኡ ግዜ ቢንያም ግርማይ ኣብ መወዳእታ እዩ እቲ ነጥቢ ክእክብ ዝመርፅ እሞ ምናልባት እቲ ናይ ኢንተርሚዲየት ንክዕወተሉ ኣብ ቀጻሊ ምናልባት እንታይ ስጉምቲ ክወስድ ዘለዎ? ቀሊል ነጥቢ ይኮነን ንሱ እውን። እዎ፣ ቀሊል ነጥቢ ይኮነን። እዚአን እሞ ካብተን ይጽንሓለይ ዘይበሃለን ነገራት እየን። ሎማዓንትስ 15 ነጥቢ ይረኺብዋ። ቀሊል ነጥቢ ይኮነን። ንዕዚአን እንተዘይረኽበን እንጂስ ኣብ መጨረሻ ክንደይ ምኾነ ነይሩ ፍልልዮም? ናይ 18 ዘሎ ፍልልይ እዚ ናይ 30 ገለመለን ምኸደ ነይሩ ማለት እዩ። ስለዚ ቀሊል ነገር ኣይኮነን። እቲ ናይ ሽኳ ኣብቲ ኢንተርሚዲየት ኣብ ፍርቂ ፍርቂ ዝግበር ናይ ነጥቢ ውድድራት ናይ ግድነት ነዚአን ክለቕመን ክኽእል ኣለዎ። ነዚአን ክለቕም እንተኮይኑ ከዓ እዚ ስክፍታታትና ዘወግድ ክኾን ኣለዎ። ምኽንያቱ እንታይ ኣሎ፣ ሓንቲ ቅጽበታዊ ውድድር ምስ ገበርኩስ ብድሕሪኡ ንዝመጽእ መጥቃዕቲ ኢሉ ይስከፍ እዩ ስፕሪንተር ብዙሕ ግዜ። ናይ ሽኳ ተጻዋታይ ተኮይኑ ብድሕሪኡ እንድሕር ግብረ መልሲ ተዋሂብንስ እቃወሞ ዶ ኣይቃወሞን ዝብል ስክፍታታት ኣሎ። ሕጂ ተሪኢኻዮም ኣብኡ ቮላታ ክገብሩ ከለዉ ኢዚ እዮም ዝገብሩ። ከምዚ ሙሉእ ሓይሎም ገይሮም ኣይገብሩን እዮም። ምስ ስክፍታታት እዮም ዝገብሩ። ምኽንያቱ ነቲ ዝመጽእ መጥቃዕትስ ተኣሽሙ። ሕጂ ምናልባሽ እዚ ስክፍታታት ክህልዎ ክእል። ኣብታ መጨረሻ ግን ፋይናል እያ፣ ካብ ብሽክለታ ትወርደላ ስለ ዝኾነት ሽዑ እቲ ዘለካ ሓይሊ ነጊፍካ ኢኻ ትኸይድ። ኣብዚ ግን ኢኮኖሚ እንዳገበርካ ኢኻ ትኸይድ። ሕጂ ምናልባሽ ኣብቲ ኢኮኖሚታት ስክፍታታት ክህልዎ ክኾን ዝያዳ ባዕሉ ክገልጾ እዩ ጽቡቕ፣ ግን ከም ሰብ ግን ይረኣየኒ። ኣነ እውን ከም ሓደ ናይ ሽኳ ተቐዳዳማይ ስለ ዝነበርኩ ኣብ ፍርቂ ዝግበር ውድድራት ኩሉ ግዜ ስክፍታ እዩ ዝፈጥረልካ። ብድሕሪት መጺኦም ግብረ መልሲ እንድሕር ሂቦምኻስ ሓንቲ ሽኳ ትገብራስ ልዕሊ 3 4 ኪሎ ሜትር እያ ተጓዕዘካ። ምኽንያቱ ኦክሲጅን ናይ ኣካላትካ ስጋዕ ዝጽንቀቕካ ትኸይድ። ስለዚ ነቲ ዝመጸካ መጥቃዕቲ ፈጺምካ ኢኻ ዘይትቃወሞ። ስለዚ ምናልባሽ እዚ ስክፍታታት እዚ ክህልዎ ይኽእል ይኸውን እዩ። ምናልባት ዝሓለፈ ዓመት ኣብ ናይ ቀጠልያ ማልያ ዝነበረ ቅልስ ክሳብ መወዳእታ መድረኽ እዩ ተጓዒዙ። ናይ ሎሚ ዓመት ውድድር ግን መብዛሕትኡ እቲ ናይ ጎላጉል መድረኻት ኣብ ቀዳሞት 10 መድረኻት ተሰሪዑ ምህላው፣ ኣብ ቀጠልያ ማልያ ዝግበር ውድድር ካብ ናይ ዝሓለፈ ዓመት ብዝተፈልየ ኣቐዲሙ ዝውዳእ ዶ ኮይኑ ይመስለካ? ሕጂ እንታይ ናይ ቁሩብ ናይ ሚላ ሎማዓንቲ ምቑራጹ ኣሰካፊት ነይራ። ኣብኦም ኣብ ነጥቢ ምስኦም ኣትዩ ነይሩ ተዝኾን እተን ነጥቢ ተቐራረብቲ ምኾና። ኣብ ኔክስት እንድሕር ቢንያም ስዒርዋ ኣብ ዝመጽእ እኮ ዳርጋ ክበልጾ እዩ ማለት ንፊሊፕሰን። ስለዚ እቲ ነጥቢ ተቐራራቢ እናመጸ እዩ ዝመጽእ። ድሕሪ እቲ ቀዳማይን ካልኣይን ዘሎ ፍልልይ ናይ 10 ነጥቢ ናይ 20 ነጥቢ ስለ ዝኾነስ ክሽፈን ይኽእል እዩ። ስለዚ እዚኦም ናይ ሽኳ ተቐዳደምቲ ኩሉ ግዜ እንድሕር ኣብ ነጥቢ ኣትዮም ስጋዕ መጨረሻ ከምቲ ናይ ዓሚ ዝረኣናዮ ኣንጠልጣሊ ልቢ ዘንጠልጥል ውድድር ክንጓዓዝ ተስፋ እገብር። ሬናስ፣ ምናልባት ኣብ መወዳእታ ምስ ግዜና፣ ጽባሕ ትካየድ 209 ኪሎ ሜትር ዝርሕቐታ ውድድር ኣብ ኩርባታት እትካየድ ካብተን ንቢንያም ግርማይ ንኽዕወተለን ዝጥዕማ መድረኻት እያ። ትጽቢትና ጽባሕ ካብ ቢንያም እንታይ ክኸውን ይኽእል? እወ፣ ሕጂ ከምዚ ሎማዓንቲ ዝረኣናዮ እንድሕር ኮይኑ፣ ኩርባታት ዘለዎ ኣብቲ ናይ መጨረሻ እንድሕር ኩርባታት ዝበዝሖ ኮይኑ፣ ከም በዓል ቫንደርፑል እንድሕር ደኣ ከምዚ ናይ ሎማዓንቲ ሒዞማ፣ ተራ ኣቢሎም ሒዞማ፣ ኣብቲ ኩርባታት ተደሪብካ ክትሓልፍ ወይ ሽዑ ንኽትሓልፍ ዘሎ ግዜ ኣሸጋሪ እዩ። ስለዚ ዝያዳ ብውጽኢት ንኽህልዎ ኣነ ቢንያም ካብ ፊሊፕሰን ከይተፈለየ፣ ቅድሚኡ ከዓ ከይተስአ ሽኳ እንተዝገብር ደስ ምበለኒ ኣነ ከም ኣነ። ምኽንያቱ ኣብቲ መጨረሻ ዘሎ ኩርባታት ብጣዕሚ ሓደገኛ ስለ ዝኾነ፣ እንድሕር ናይ ብሓቂ ፉል ጋዝ፣ ናይ ብሓቂ ተዘዊራ ብሓያል ብልዑል ስፒድ እንድሕር ተዘዊራ ተኣሽሙ ከዓ ግዳይ ክትገብሮም ትኽእል እያ። ከምዚ ናይ ሎማዓንቲ ምቁርራፅ ከጋጥም ስለ ዝኽእል ነቶም ናይ ሽኳ ተቐዳደምቲ ብጣዕሚ ሓደገኛ። ስለዚ ልክዕ ምስታ በዓል ቫንደርፑል ዘለዋ ጉዕዞ ቢንያም ኣብኣ ጠቢቑ ክሕዝ ጥራሕ እዩ ዘለዎ ፅባሕ። ነጥቢ ከይከሰረ ክወፅእ ክኽእል ኣለዎ ፅባሕ። ራያና፣ ስለቲ ሰፊሕ ሞያዊ ትንተናኻ ብስም ኩሎም ተኸታተልቲ መደባት ቴሌቪዥን ኤርትራ ከመስግነካ ይፈቱ። ብኣርከስ ዝኸበርኩም ተዓዘብቲ፣ ደጊምና ንመላእ ህዝቢ ኤርትራ ኣብ ውሽጥና ወፃን ዝርከብ እንቋዕ ሓጎሰና ዮሃና ክንብል ንፈቱ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብሩኽ ምሸት። ዝሓለፈ ዓመት ውድድር ኣብ ቅድድም ብሽክለታ ዓለም ሓድሽ ምዕራፍ ዝገንጸለ ተቐዳዳማይ እንተ ኣሎ ኮይኑ፣ ኣባል ኢንተርማርሼ ኤርትራዊ ቢንያም ግርማይ እዩ። ቢንያም ግርማይ ኣብቲ ንኻልኣይ ግዜ ዝተኻፈሎ ቱር ደ ፍራንስ ሰለስተ ናይ መድረኽ ዓወታት ኣብ ርእሲ ምምዝጋቡ፣ ንናይ ነጥቢ ዕዉት ናይቲ ውድድር ንእትወሃብ ቀጠልያ ማልያ እውን ክዕወተላ ክኢሉ እዩ። ኣብቲ ውድድር ድማ ናይ ፈለማ ጸሊም ኣፍሪቃዊ ናይ መድረኽ ዓወት ቱር ደ ፍራንስ ዝተጓናጸፈን ናይ ፈለማ ኣፍሪቃዊ ንናይ ነጥቢ ቀጠልያ ማልያ ናይቲ ዝዓበየ ውድድር ብሽክለታ ዓለምና ዝኾነ ቱር ደ ፍራንስ ዝተዓወተ ፋልማይ ተቐዳዳማይ ብምዃን ድርብ ክብረ ወሰናት እዩ ተጎናጺፉ። ቢንያም ድሕሪ እቲ ናይ ቱር ደ ፍራንስ ተኣምራታዊ ዓወቱ ንዝበለጸ ተቐዳዳማይ ኣብ ዝዕደል ሽልማት ቬሎ ዲኦር ዝተሓጽየ በኹሪ ኣፍሪቃዊ ብምዃን ድማ ካልእ ሓድሽ ክብረ ወሰን ሰኒዱ። ቢንያም ኣብቲ ሽልማት ብዝኣከቦም 25 ነጥቢ ድማ ሻድሻይ ተርታ ክሕዝ በቒዑ። ቢንያም ግርማይ ብኣዳለውቲ ላትሮፒካለ ኣሚሳ ባንኮ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ፣ ቢንያም ግርማይ ብኣዳለውቲ ላትሮፒካለ ኣሚሳ ባንኮ ንዝዕደል ሽልማት ብሉጽ ተቐዳዳማይ ኣፍሪቃ ካብ 2020 ክሳብ 2022 ኣከታቲሉ ንሰለስተ ዓመታት ዝተዓወተሉ ብሕታዊ ተቐዳዳማይ እዩ። ብዘይካዚ ቢንያም ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ምምዝጋቡ ስዒቡ፣ ምስታ 2022 ኣብ ጂሮ ዲ ኢታልያ ዝተጎናጸፋ ናይ ፈለማ ናይ ግራንድ ቱር ዓወቱ ዛጊት ኣብ ኣርባዕተ ናይ ግራንድ ቱር መድረኻት ተዓዊቱ ኣሎ። ኣቐዲሙ ብሰለስተ ዓወታት ግራንድ ቱር ብደቡብ ኣፍሪቃዊ ሮበርት ሃንተር ተታሒዙ ዝነበረ ብዙሕ ዓወታት ኣፍሪቃውያን ኣብ ግራንድ ቱር ዝብል ክብረ ወሰን እውን ቢንያም ናብ ናይ ውልቂ ሕሳቡ ከሰጋግሮ በቒዑ እዩ። ቢንያም ኣብ ዝሓለፉ ሰለስተ ዓመታት ብቁጽሪ ብርክት ዝበሉ ናይ ወርልድ ቱር ዓወታት ኣመዝጊቡ እዩ። ገለ ካብኣቶም ንምጥቃስ ዝኣክል ኣብ 2022 ገንት ወቨልገምን ትሮፊዮ ኣልኩድያን ተዓዊቱ ኣሎ። ኣብ 2023 መድረኽ ኣብ ዙር ስዊዝ፣ ዝሓለፈ ዓመት ኣብ ሳርፍ ኮስት ክላሲክ፣ ኣብ ሰርኪት ፍራንኮ ቤልጅየ ዝኣመሰሉ ዓበይቲ ናይ ክላሲክ ናይ መድረኽ ውድድራትን ናይ መድረኽ ዓወት ዝሰነደ፣ ንቅድድም ብሽክለታ ኣፍሪቃ ናብ ካልእ ምዕራፍ ዝወሰደ ተቐዳዳማይ እዩ። ቢንያም ግርማይ ክልተ ኣብ ቱር ደ ፍራንስ፣ ክልተ ድማ ኣብ ጂሮ ዲ ኢታልያ ብምስታፍ ዛጊት ኣብ ንኡስ ዕድሚኡ ኣብ ኣርባዕተ ናይ ግራንድ ቱር ውድድራት ተሳቲፉ ኣሎ። ቢንያም ድሕሪ እቲ ናይ ቱር ደ ፍራንስ ግዜኡ ንሃገራዊት ጋንታ ኤርትራ ወኪሉ ኣብቲ ኣብ ፓሪስ ፈረንሳ ዝተኻየደ ኦሎምፒክ ብምስታፍ ኦሎምፒካዊ ተቐዳዳማይ ዝብል ናይ ነፍሲ ወከፍ ተቐዳዳማይ ሕልሚ ዝኾነ ማዕረግ ረኺቡ እዩ። ኣብዚ ናይ ውድድር ዓመት ኣብ 25 ውድድራት ዝተኻፈለ ቢንያም ግርማይ ኣብ ኣርባዕተ ውድድራት ካልኣይ ተርታ ብምሓዝ ኣብዚ ዓመት 775 ናይ UCI ነጥቢ ኣኪቡ ኣሎ።